ኣብ ኩሉ ኩርናዓት ዓለም ኮይንኩም ነዚ መደብ ትከታተሉ ዘለኹም ሰላምታ ይብፅኩም እናበልኩ ሎ መዓልቲ ድማ ከምቲ ልሙድ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ። ሼር ላይክ ሳብስክራይብ ጌርኩም ድማ ክሳብ መወዳእታ ትከታተሉኒ ብትና ይዕድመኩም። ቅድሚ ናብ ቴክኒካል ምሕላፍና ኣብቲ ፋንዳሜንታል ሳይድ ንዝመፅእ ዘሎ ሰሙን ብዙሕ ናይ ኒውስ ኢቨንት ኣለና። ናይ ዩኤስ ኢንተረስት ሬት ዲሲሽን ዝግበረሉ ከምኡውን ናይ ግሬት ብሪቴን ናይ ኢንተረስት ሬት፣ ናይ ካናዳ ሲፒአይ ከምኡውን ናይ ግሬት ብሪቴን ሲፒአይ ወይ ኮንሱመር ፕራይስ ኢንዴክስ ዝኣመሰሉ ኣገደስቲ ዝኾኑ ናይ ኒውስ ኢቨንታት ኣለውና። ንዕኦም ኣብ ግምት እንዳእተና ኣብቲ ቴክኒካል ሳይት ክንከይድና ማለት እዩ። ቅድሚ ናብ ቴክኒካል ምእታውና ግን እቲ ሬዛልት ናይ ኢንተረስት ሬት ናይ ዩኤስ ዳርጋ ልዕሊ 9% ኢንተረስት ሬት ክቆርፅ እዮም ማለት እዩ ናይ ዶላር። ከምኡውን ኣብ ናይ ዓዲ እንግሊዝ ድማ ነቲ ኢንተረስት ሬት ከምቲ ዘለዎ ክሕዝዎ ልዕሊ 9% ዝኾነ ለውጢ ኣይገብርን ማለት እዩ። ስለዚ እቲ ንኢንተረስት ሬት ዝምልከት ሬዛልት ነዚ ይመስል። ንዕኦም ጎኒ ጎኒ እንዳተኸታተልና ድማ እቲ ናይ ጂኦፖለቲክስ ከምዚ ንሪኦ ዘለና ኣብ ማርኬት ብዙሕ ቮላቲሊቲ ወይ ድማ ብዙሕ ኖርማል ዘይኮነ ነገራት ክስተታት ከጋጥም ይኽእል እዩ። ምክንያቱ ጂኦፖለቲክስ እቲ ኣብ መንጎ ራሽያን ዩክሬንን ዘሎ ወጥሪ ከም ዝሪኦ ዘለና ሕጂ ኣብቲ ዝለዓለ ጥርዙ እናበፅሐ ዝኸይድ ዘሎ። ስለዚ ኣብ ማርኬት ብዙሕ ጥንቃቐ ክሓተና እዩ ማለት እዩ። ስለዚ ብምቕፃል ድማ ለስጎ ናብ ቴክኒካል ንእቶ ቴክኒካል ሳይድ እንታይ ይመስል ኣሎ ማርኬት ሓቢርና ንርኢ። ኣብ ናይ ቴክኒካል ሳይድ ንድሕር መፂና ዝሓለፈ ሰሙን ማርኬትና ኩሉ ግዜ መበገሲ ናቲ ዶላር ኢንዴክስ ካብ ኮነ ወይ ዲኤክስዋይ ዝሓለፈ ሰሙን ዲኤክስዋይ ኣብዚ ኤርያ ዘይነይሩ ካብዚ ድማ ዝኾነ ደሪዝ ሃይ ፕሮባቢሊቲ ወይ ቲ ፖቴንሻል ናይ ባይ ናይ ዶላር ኢንዴክስ ኢና ተፀቢና ነርና ማለት እዩ። ከም ዝሪኦ ዘለና ድማ ዶላር ኢንዴክስ ዳርጋ ሰሙን ሙሉእ ኣብ ናይ ባይ ከይዱ ማለት እዩ። ኣብቲ ኣገዳሲ ዝነበረ ፕሪቪየስ ወይ ድማ ቀዳማይ ናይ ሳፕላይ ኤርያ ምስ በፅሐ ድማ ካብኡ ሪጀክሽን መፂሎ ማለት እዩ። ስለዚ እቲ ናትና ኣናሊሲስ ዝተሓለፈ ሰሙን ብጣዕሚ ፅቡቅ እዩ ነይሩ ማለት እዩ። ሪጀክሽን ካንድልስ ፎርም ስለዝኾነልና ከምኡውን ቡሊሽ ካንድል ፎርም ስለዝኾነ ደሬዝ ዝለዓለ ተቆለታት ኣሎ ንባይ ኢልና ኣናላይዝ ጌርና ነርና። ሕጂ ድማ ክንሪኦን ከለና ስትሬት ኣዌይ ፕራይስ ኣብቲ መጀመርታ ናይ ላስት ዊክ ዝነበረ ዞን ናብኡ መፂልና ኣሎ። ካልኣይ ነገር ድማ ቡሊሽ ኮንፈርሜሽን ካንድል ኣብዚ ከም ዝሪኦ ዘለና ሕጁን ፎርም ኮይንልና ኣሎ ማለት እዩ። ሕጂ ድማ እንታይና ክንርኢ ናይ ዶላር ቡሊሽነስ ወይ ድማ ናይ ዶላር ባይ ክንርኢ ዝለዓለ ተቆለታት ኣሎ ነዚ ዝመፅእ ዘሎ ሰሙን። ስለዚ እንታይና ክንፅበ ዲኤክስዋይ ንእሽተይ ፑሽ ባክ ምስ ገበረ ናብ 101 ከባቢ ናብዚ ኣፕል ባክ ገይሩ ካብዚ ድማ ኦል ደ ዌይ ናብ 101.8 ካብዚ ድማ ብሬክ ኣውት ገይሩ ኦል ደ ዌይ ባይ ፖዚሽን ናይ ምኻድ ዝለዓለ ተቆሎ ኣለዎ ማለት እዩ። ኣብ ዝኾነ ኩነታት 100.56 ክሳብ ብሬክ ዘይገበረ ዶላር ኢንዴክስ ዳርጋ ሙሉእ ብሙሉእ ናይ ባይ ናይ ምኻድ ተቆሎ ዝለዓለ ፖቴንሻል ኣለዎ ማለት እዩ። ሕጂ እቶም ቀዲምና ክንዛረበሎም ፅናሕና ናይ ኢንተረስት ሬት ምቁራፅ ድማ ዝለዓለ ፕሮባቢሊቲ ኣለዎ ልዕሊ 89% ኢንተረስት ሬት ክቆርፁ ስለዝኾኑ ብዶላር እሱ እውን ሜይቢ ብኔጋቲቭ ፅልዋ ክገብረሉ ይኽእል እዩ። ስለዚ ንሕና ግን 100.5 ነዚ ስትራክቸር ዝብሬክ ሳብ ዘይገበረ ኣብ ዶላር ኢንዴክስ ዝኾነ ሴል ኣይ ክንርኢ ኢና ማለት እዩ። እዚ ብግምት ኣቲና ናብ ጂዩ ኤንድ እዩ ዝኣመሰሉ ፔርስ ከ እንታይ መስሉ ድማ ሓቢርና ንርኢ። ዶላር ኢንዴክስ ርኢና ኣለና። ቀፂልና ድማ ናብ ጂቢፒ ዩኤስዲ ክንመፅእ ኢና። ጂቢፒ ዩኤስዲ ከም ዝሪኦ ዘለና ማለት እዩ ዝሓለፈ ሰሙን እንድሕር ርኢናዮ ወይ ተመሊስናታ ቪድዮ ናህና እንድሕር ርኢና ማርኬትና ኣብዚ ነይሩ 1.31 ብሬክ እንድሕር ገይሩ ሴል ፖዚሽን ኢና ንርኢ ኢልና ነርና ማለት እዩ። ዘያታ ሴል ናህና ስትሬት ኣዌይ ፕራይስ ብሬክ ምስ ገበረ ድሕሪኡ ከም ዝሪኦ ዘለና ሙሉእ ብሙሉእ ሪቴስት ገይሩ ድማ ልዕሊ 110-105 ፒፕ ዝኸውን ኦል ደ ዌይ ወሪዱ ኸኒ ማለት እዩ ቅድሚ ፕራይስ ሪቨርስ ምግባሩ። እታ ናይ ባይ ፖዚሽን ዝነበረትና ግን 1.3151 ኤርያ እዚኣ ስትራክቸር እዚኣ ነይራትና። ሕጂ ድማ ልክዕ ማርኬት ንዑ ክደግም ሕጂ እንታይና ክንገብር ፕራይስ ናብ 1.3151 ናብ ስትራክቸር ዝንእሽተይ ፑሽ ባክ ገብረልና ሞ ወይ ነዚ ፊል ክገብረልና ስትሬት ኣዌይ ድሓር ሴል ፖዚሽን ክርኢና ዝዓበየ ሴል ናይ ጂቢፒ ዩኤስዲ ግን
1.31 زي ستراكشر زي نحرينا نزي بريك مس قبرنا دما سيل بوزيشن اول ذا واي كساب 1.3 كرينا ابزخونه غزي جن 1.31 زي ستراكشر زي مالتي زي بريك ساب زي قبرنا زخونه باي اي كنرينا اب دولار اندكس مالتي اب جي بي بي اس دي مالتي زي باينا هنا ስለዚህ ፕራይስ እንድሕር ስትሬታ ወይ ነዚ ሪጀክት ጌርና ብሪሽ ኮንፈርሜሽን ካንድል ድሕሪ ይብልና ሴል ፖዚሽን ክሬና ብድሕሪ ድማ 1.31 ኢጌን እንድሕር ብሬክ ጌርና እዚኣ ሴል እያ ማለት እዩ ኦል ደ ወይ ሾርት ፖዚሽን ክሬና በንጻሩ ድማ ነዚኣ እንድሕር ስትሬታ ወይ ሪቴስ ብሬክ ጌር ሪቴስ ጌርና ድማ ክሳብ 1.32 ታርጌት በምግባር ባይ ፖዚሽን ክንሕዚና ማለት እዩ ስለዚ ናይ ጂቢፒኤስዲ ነዚኣ ትመስል ብምቕፃል GBP/GPY كنرينا GBP/GPY last week نحرينا فيديونا كنسرح نكلنا دقيقنا كرينا خلنا ابزي يعني رمالتي فيديونا نسرحنا ناب حدا ناب 288 ريتريس رخيمنا سيل راحنا نري اب GBP/GPY لا نيرنا تري والله ابزي ريتريس مس قبرنا دما all the way market لعلي 400 بيبس خون ملت خوين غني مالتي حجي دما ابزي فورم غيرنا زلو ستراكشر كلير لنريلنا ازي بلوز زخونه area of value ወይ ድማ ብሉጽ ዝኾነ ማርኬት ስትራክቸር ፎርም ጌርልና ኣሎ ስለዚ እንታይና ክንጽበ ሕጂ ድማ ምዝ ፎርም ጌርልና ዘሎ ቡሊሽ ካንድልስ ሪጀክሽን ካንድልስ there is high probability ወይ ድማ ዝለዓለ ተቆለታት ኣሎ ማርኬት ሪቨርስ ናይ ምግባር ስለዚ ፕራይስና ክሳብ 184.5 ነዚ ብሬክ ክሳብ ዘይገበረልና ባይና ክንርኢ ማለት እዩ ሕጂ ምክንያቱ ኣብዚ ፕራይስ ሪጀክሽን ጌርልና ኣሎ at the same time ኣብዚ ሪጀክሽን ሂብና ኣሎ ስለዚ ፕራይስ ንሽተይ ፑሽ ንታሕቲ بدحري ريتريس مس قبرنا دما اول ذا واي تصعبه باي كا 286.6 زي ستراكشر زي بريك مس كونتلنا زلا على بايس مالتي اول ذا واي بولش تراك كنرينا مالتي ስለዚህ ነዚህን ኣብ ግምት ብምእታው ኣብናይ GBP/GPY በከምዚ ሀገርና አናላይዝ ብምግባር ነዚ መጽለ ሰሞን ከን ጽበያይና ማለት ስለዚ ነዚያ ስትራክቸር ዚያ ስቴፕስ ተዳም ብሬክስ እንተዘይገራትና ستوب لوس نحن بيلو غيرنا باي بوزيشن كنحزينا ات زعابي باي ناي ماركت زغن زي بريك ابس كبرولي مالتي لذي كم زي غيرنا مارك نبرا بس زلو سومن دما ازيا بلستي ناي تريدين opportunity تكونيا مالتي بوزال ناب GBP كارد حيزه مسيلو حنتي بزح ኮመን ትሬድ ዘይን ገብራ ፓሪያ ግን አዚያ ብሉጽ ዝኾነ ማርኬት ስትራክቸር ፎርም ጌራትና ስለዘላ ወላ ብናይ ሃየር ታይም ፍሬም በቲ ዝላዓለ ታይም ፍሬም ድሕሪና ዴይሊ ታይም ፍሬም ክሪያን ኸልና ፕራይስ ስትሬት አዌይ ነዚ ኤሪያ ዝመቲ ጌት ጌርልና ኣሎ ኣብዙን ሪጀክሽን ካንድል ፎርም ይገብረልና ኣሎ ስለዚ እንታይ ክንጽበይና ናይ GBP ካርድ ፕራይስ ኣብ 1.7832 ኤሪያ ነዚ ሪትሬስ ብሬክ ጌርልና all the way سيل كنحزينا كساب 1.77 ማለት كساب ستراكشر زي كوينو ግን ዝኾነ ባይ ንሪኣኒ ናዛ ማርኬት እዚኣ ሴል ጥራሕና ክሪ ብሬክ እንድሕር ጌርልና ወላ በትዝለዓለ ታይም ፍሬም እንድሕርኢና ዳርጋ ኣብቲ ኦል ናይ ነዊሕ ግዜያት ቶፕ እያ ዘላ ማለት እዩ ስለዚ ካብዚ ባይ ምባል ቁሩብ ቢት ሪስኪ ስለዚ ብናይ 4 hour ታይም ፍሬም ግን ከምዚ ጌርና ማርክ ንግበራ any break out of this structure sell position can حزن خلينا all the way to the down ማለት ስለዚህ GBP card sell position can حزاينا ማለት ከዚና USD/GPY ክንሪና USD/GPY ድሕሪና ፕራይስ ኣዝዩ ብሉጽ ዝኾነ ናይ demand level mitigate ጌርልና ኣሎ ፕራይስ ከም ዝርአ ዘለና ሕጂ ድማ ኤግዛክትሊ ብዝመጽልና ኣሎ ማለት እዩ ስለዚ እንታይ ክንጽበይና ፕራይስ ካብዚ ሪጀክሽን ሪትሬስ ከምዝናበለ ናይ ሪቨርሳል ፓተርን ፎርም ናይ ምግባር ተኽእሎ ዝለዓለ ክህልዋይ ማለት ስለዚ USD/GPY ከምዚ ጌርና ማርክ ንግበራ ወላ ብናይ ስሞለር ታይም ፍሬም ድሕሪና ብናይ 4 hour ታይም ፍሬም ማለት እዩ ወይ ድማ ወላ ብናይ 5 minute ታይም ፍሬም ድሕሪና ኻ ክሊርሊ ስትራክቸርና ክሪኦ ንኽእልና ማርኬት ሪጀክሽን ጌርልና ኣሎ ስለዚ ፕራይስ ንእሽተይ ፑሽ ዳውን ድሕሪ ብሬክ ኦል ደ ወይ ድማ ባይ ናይ ምኻድ ተኽእሎ ዝለዓለ ፖቴንሻል ኣለዎ ማለት እዩ እዛ ጌርና ማርክ ንግበራ ዝኾነ ብሬክ ኣውት ናይዚያ ስትራክቸር እዚኣ ክሳብ ዘይረኸብና ሴል ዝበሃል ከይንኣቱ ማለት እዩ 140.3
140.36 ኤሪያ ማለት እዚያ ስትራክቸር እዚያ ብሬክ ተገይርላ ግን ፕራይስ all the way down ናይ ምኻድ ተኽእሎ ክህሎ እዩ ማለት እዩ ግን ምዚ ናይ ቀዳማይ ዞን መቲጌት ገይርልና ዘሎ ዝለዓለ ተኽእሎታት ኣለዎ ፕራይስ ሪቨርሳል ናይ ምኻድ ማለት እዩ ኦፍ ኮርስ እቲ ናይ ኢንተረስት ሬት ኣብ ግምት እንዳእተናዮ ማለት እዩ እሱ ብኔጋቲቭ እንድሕር ፀሊዎን ዩኤስ ዶላር ግን all the way ሴል ናይ ምኻድ ተኽእሎ ክህልዎ ይኽእል እዩ ማለት እዩ ኦኬ ስለዚ ናይ USD JPY ነዚኣ ትመስል ክሊር ለምጃ ገርና ማርክ ንግበራ ቀጽልና ኣብ ናይ ጎልድ ክሪና sorry gold last week እንድሕሪና 2506 እዚያ ስትራክቸር እዚያ ብሬክ እንድሕር ገይራ all the way ንባይ ክንሪና ክሳብ 25-26 ተባሂልና ማለት እዩ ክሳብ ኣብዚያ ስትራክቸር እዚያ ብድሕሪኡ ኣብዚያ ነራታ ቪድዮ ናሕና እናሰራሕናያ ፕራይስ ኣብዚ ስትራክቸር ኣብዚያ ነራ ስለዚ 2506 ብሬክ እንድሕር ገይሩ እዚያ ማለት እዩ ክሳብ 25-26 ባይ ክንብል ኢና 25-26 ባይ እንድሕር ብሬክ እንድሕር ገይሩ ግን መወዳእታ ናይ ጎልድ እዩ ጎልድ all the way ናይ ምኻድ ተኽእሎ ክህልዎ ኢልና ማለት እዩ ክሊርሊ ድማ ኣብዚ ንሪኦ ኣለና ፕራይስና ብሬክ ምስ ገበረልና ሪቴስት ገይርልና ኣሎ ኣብዚ ብድሕሪ ድማ ነዚ ብሬክ ገይርልና ኣሎ all the way ድማ ከም ዝሪኦ ዘለና ኣዝዩ ክሬዚ ዝኾነ ሙቭ ክኸይድ ቀኒ ማለት እዩ እዚ ሕጂ እቲ ቴክኒካል ጥራሕ ዘይኮነ እቲ ጂኦፖለቲክስ ንሱ እቲ ቀንዲ ናይዚ ድራይቭ ገይርዎ ዘሎ ማዕረክ እንድዚ ማለት እዩ ምክንያቱ ኣብዚ ዝሓለፈ ተማሊ ቅድሚ ተማሊ እንድሕሪናዮ ዝኾነ ማዕከናት ዜና ብዛዕባ ናይ ዩኤስን ናይ ራሽያን ክህሉ ዝኽእል ግጭት ኣመልኪቱ ማለት እዩ ብጣዕሚ ተወዓዊዑ ስለ ዝቐነ እዚ ወረታት እዚ ድማ ንጎልድ ማዕረክ እንድዚ unexpected pips ክኸይድ ከም ዝኽእል ገይርዎ ማለት እዩ ሕጂ ድማ ነዚ ዝመፅእ ዘሎ ሰሞን እንታይ ኢና ክንፅበ ናይ ምክንያቱ ዋላ ቴክኒካል ዋይዝ እዚ ማርኬት እዚ ነዚ ኤርያ እዚ ኣብ ዝኾነ ግዜ ፊል ገይሩ ክመልኦ እዩ ማለት እዩ ስለዚ ናብ 2583 ናብ ስትራክቸር ንእሽተይ ፑሽ ባክ እንድሕር ረኺብና ሞ ብድሕሪኡ ድማ ቤሪሽ ኮንፈርሜሽን ካንድል እንድሕር ሂብና ሴል ፖዚሽን እናረኣና ክሳብ 25-30 ኤርያ ማለት እዩ ክሳብ ኣብዚ ክንመፅእ ንኽእልና ካብዚ ሽዑ all the way ማርኬት ናይ ምምላስ ዝኽእሎ ክህልዎ እዩ ማለት ስለዚ ኣብ ናይ ጎልድ ንባይ ምባል ብዙሕ ውፅኢታዊ ኣይኮነን ኣብ ዘለዎ ሕጂ ስለምንታይ እንተላ ኦፍኮርስ እቲ ፋንዳሜንታል ሞር ድራይቭ ክገብሮ ክኽእል ይኽእል እዩ ግን ቴክኒካል ዋይዝ እዚ ጋብ እዚ ፊል ክሳብ ዘይኮነ እዚ ማርኬት እዚ ፑልባክ ናይ ምግባር ተኽእሎ ዝለዓለ ክህልዎ እዩ ማለት እዩ ስለዚ ነዚና ብግምት እቲና ኣብ ጎልድ ናይ ሴል ፖዚሽን ጥራሕ እንተፀናሕና ተመራፂ ማለት እዩ ብምቕፃል ኣብ ናይ BTC ወይ ቢትኮይን ክንመፅ ኢና ቢትኮይን ኣብ ዝሓለፈ ኣናሊሲስ ናህና ፕራይስና ኣብዚ ነይሩ ማለት እዩ ማርኬት ቪድዮና ክንሰርሕ እንከለና እንታይ ተባሂልና 56,200 ሪትሬስ ምስ ገበረልና ኣነ እዚ ኤርያ እዚ ሪትሬስ ክገብረልና እሞ ካብዚ ሽዑ ፕራይስ ወይ ሪጀክሽን ኮይኑ ናብ 50 ክወርድ ወይ ድማ ነዚ ብሬክ እንድሕር ገይሩ ድማ all the way ባክ ናይ ምግባር ተኽእሎ ኣለዎ ኢልና ማለት እዩ ሕጂ እቲ ናይ ሪትሬስ ክገብር እንከሎ ማርኬት እንደልዮ ኮንፈርሜሽን እንታይ እዩ ፕራይስና ስትሬት ኣወይ ናብዚ 56,200 ምስ መፀ እንድሕሪናዮ ኣዝዩ ቡልሽ ዝኾነ ሞመንተም ካንድል ብሬክ ገይርና ዘሎ ስለዚ ሴል ከምዘየለ ዘርእየና ዘሎ ማለት እዩ ብድሕሪኡ ፕራይስ ብሬክ ምስ ገበረ ድማ ከም ዝሪኦ ዘለና ሪትሬስ ገይሩ ሪጀክሽን all the way ድማ ባይ ናይ ምኻድ ተኽእሎ ነይርዎ ማለት ስለዚ እቲ ዝበለፀ ብዝንሪኦ ዘለና ናይ ባይቲ ዘይኮይኑ ናይ ሴል ዝኾነ ኦፖርቹኒቲ ኣይሃበናን ሕጂ ከንታይ ኢና ክንፅበ ኣብ ቢትኮይን ዝኾነ ናይ ሴል ኦፖርቹኒቲ የለን ሕጂ there is high probability market ባይ ናይ ምኻድ ስለዚ እንታይ ኢና ክንፅበ ፕራይስ ናብ 59 ኤርያ ናብዚ ፑልባክ ክገብረልና ምክንያቱ እዚኣ ፊል ዘይኮነ ጋብ ስለ ዘለና ማለት እዩ ፕራይስና ነዚያ ፊል ምስ ገበረልና ድማ all the way ናብ 64 ናይ ምውፃእ ተኽእሎ ዝለዓል ኣሎ ማለት እዚኣ ኤርያ እዚኣ እንድሕሪና ክሳብ ኣብዚ ፊል ናይ ምግባር ማለት እዩ ኣብ ዝኾነ ኩነታት ግን 59 እንድሕር ብሬክ ኮይኑ ቱ ደ ዳውን ሳይድ ሴል ክንኣቱ ንኽእል ኢና ማለት እዩ ምክንያቱ እንታይ ንብል ኣለና ፕራይስና እንድሕር ነዚያ ብሬክ ገይርልና all the way ናይ ምምላስ ተኽእሎ ክህሉ እዩ ስለዚ 58.7 ከባቢ ማለት እዩ እዚኣ ኤርያ እዚኣ ክሳብ ብሬክ ዘይኮነት ዝኾነ ሴል ዝበሃል ኣብ ቢትኮይን ኣይ ክንርኢ ኢና ማለት እዩ ካብዚ ድማ there is potential ናብ 64 ታርጌት ምግባር ባይ ክንሕዝ ንኽእል ኢና ማለት እዩ
يا سلازين لو معلتي حزين سيازنا وركو جي بي بي اس دي جي بي بي جي بي واي جي بي بي كات يو اس دي جي بي واي جولد بيتكوين زين حزام مسير له كسب مودة استغاثتكمني بالبيا مسجن أب زغلصل بخالق فيديو كسام نراخب صرنا تريدين سومن نقولنا أبزلنا سلام انتعنان تشاو